ሃሌሉያ። ንጎይታ ንምግልጋል፣ ንጎይታ ብግጥሚ ይኹን ብኹሉ ከነገልግሎ ኢና። ኣሜን። ንጎይታ ንምግልጋል ከምዚ ውራይ ዝጠዓመሉ ሰብ ሸበድበድ ኢና ንብል። ኣሜን። ሃሌሉያ። ምሕረት ዝበዝሓሉ ሰብ ስለ ዝኾንና፣ ምሕረቱ ዝበዝሓልና መንፈሱ ከዓ ኣባና ኮይኑ ከምኡ ዝገብር። ኣሜን። ብሓይልን ብክእለትን፣ እዚኣ ቃል እዚኣ ብጣዕሚ እየ ዝፈትዋ ኣሕዋተይ። ብሓይልን ብክእለትን ኣይኮነን፣ ብመንፈሰይ እዩ ኢሉ እግዚኣብሔር። ኣባና ኮይኑ ግጥሚ ኮይኑ ዝኸውን፣ ኣብ ገሊኣቶም ከዓ ኣውሎ ኮይኑ ዝኸውን እግዚኣብሔር እዩ። ኣሜን። ንጎይታ ንምግልጋል ከምዚ ውራይ ዝጠዓመሉ ሰባት ኢና ንኸውን። ኣሜን። ብግጥሚ ንገልግሎ። ኣሜን። ሃሌሉያ። እዛ ግጥሚ ድማ ንእስ ዘይለኒ ኣብ ልበይ ስለ ዝመፀት። ሃሌሉያ። ሃሌሉያ። የሱስ በዓል ናዝሬት ካብ ኩሉ ዝበለጸ፣ ሓንሳብ ኣብ ልበይ ኣትዩ ውነይ ዝመሰጠ፣ ካብ ህጻንነቱ ንኽጠፍእ ብሄሮደስ ዝተጠመተ፣ ዝተወልደሉ ዕላማ ስለ ዝተፈልጠ፣ መንፈስ ቅዱስ መሊእዎ ካብ ዮርዳኖስ ምስ ተመልሰ፣ ሽዑ እውን ንኽፍተን ንበረኻ ምስ ኣምርሐ፣ ናይ ይሁዳ ኣንበሳ የሱስ ኣይተሳዕረን ኣብኡን፣ ብቓል ኣምላኽ ደኣ ንጸላኢ ሰዓረ። ኣንታ ብርቱዕ የሱስ ኣብ ውሽጠይ ዘሎኻ፣ እታ ዝፈለጥኩላ መዓልቲ መመሊሰ ይባርኻ። ኣባኻ ብምጥማት እኮ እየ ሓይሊ ዝረክብ ብኣኻ። መልከ ጻዲቕ የሱስ ንጉስ ሰላም ዝኾንካ፣ ኣለኒ እኮ ዝብሎ ብዙሕ ብዛዕባኻ። ንህይወተይ ክትብጆ እንታይ ኣሎ ዘይኮንካ? መከራ ጸጊብካ ርእስኻ ኣዋሪድካ፣ ምስዚ ኩሉ ስቓይ ኣፍካ ከይከፈትካ፣ ንዓይ ግን ወሊድካኒ የሱስ እቲ ክቡር ደምካ። ሃሌሉያ። ኣመስጊነ ኣይጸግቦን ነዚ ብሉጽ ስምካ፣ ኣብ ኩሉ ዝሓልፎ ደገፈይ ዝኾንካ። እንተ ዘመርኩልካ ኮታ እንተገልገልኩ፣ ኣብኡ እንድዩ ሓጎሰይ ንስምካ እንዳኽበርኩ። ኣብ ጸጽባሕ ይንደድ ኣብ ልበይ ፍቕርኻ፣ ንዓይ ንኽትብል ደም ረሃጽ ዝረሃጽካ፣ ንኻልእ ኣይወሃብ ትሕዙእ ቦታኻ። ኣሜን። ንኻልእ ኣይወሃብ ትሕዙእ ቦታኻ። ሃሌሉያ። እንካ ልበይ ሓዘለይ ከይሽፍተኒ፣ ንዓኻ ኣውጺኡ ሰሊኹ ከይኣቱ ጣዖት ዝኾነኒ፣ ከምቲ ኩሉ ግዜ እቲ ቅዱስ መንፈስካ ሕሹኽ ይበለኒ። የሱስ ሓልወኒ ካብዚ ጠዋይ ዘመን፣ ካብ ንዓኻ ምፍቃር ተድላ ዘቐድም፣ ኣብ ፍቓድካ ምንባር በደል ኣይቆጸር። ኣብ ፍቓድካ ምንባር ስባ በደል ኣይቆጸር። ዕላማ ነይሩካ ክትወልደኒ ንዓይ፣ ሓጎስካ ንኽምላእ ፍቓድካ ክትፍጽም ኣብዛ ምድሪ ብኣይ። ቃልካ መልህቕ ይኹነኒ ክርከብ ኣብ ቦታይ። ኣሜን። ቃልካ መልህቕ ይኹነኒ ክርከብ ኣብ ቦታይ።